سلام كبرات تخاتلتي داسنا اكسترا نحجي ابستدالوه اواناو زيناتات ودب حورات هاجرات بزعباتي اب تل ابيب بقدم مونغ ايرتراويان زغاط مغجتا ملكيتو اوصيو زلو مغلصي بوغن منستر زينا ايرتراون مست زغاط امس لاسرائيل موساد تقيسل زلو اوصيو زلو مغلصي كومون مست غداي بزتحسب العلو سب سلطان ودب حورات هاجرات وصي زلو كوننن قريبو زلو صاوعيتن زتقلل كونيو ابزا channel دمان وتر تخاتلتن مخان سبسكرايب كتغبرون نتناي دول ملكت كتطوقون بخبر يقدمكم بيت صحفت سبعو مسالات ودو حورات هاجرات بتياب اسرائيل زترأي حد حداو الرسمي ايرتراويان سدتنياتات كم سنبدا غليصو ابتياب زحلف قدام اب كتما تل ابيب زترأي غونص كساب حجي لعلم 277 كم زقوسلي زغلاص ودو حورات هاجرات اب تويتر اب زوص مغلصي بتياب مونغو تقناقنتي ايرتراويان حتى تعقبا زتولع نعبي زسعب العل قصر زلو مقسلتي سنبدنا مرمره خغبر كومون ناي صلم مغلصتات كغتا بفلاي دما بوغن سب مزي اقداسي يكبل مغلص اوصي زلو خوينو غدود مملاس سدتنياتات كيفصمون ودو حورات هاجرات تمحصينولا اتغچت امونغو تقاومتن دغفتن ابيرترا زلو مريحነት زتخايدي نيرو امون كلتيون وغنات ننوي عوان صنح متفنان كون تحلوه اتناي قدام رصم ግን እቶም ተቃውምቲ ነቲ ኤምባሲ ኤርትራን ደገፍቲ ተቢ ኤርትራ ዘሎ መሪሕነትን ዝተወደበ ጽምብል ክስረዝ ጠለብ ድሕሪ መቅራቦም ይተወልዑ ቀዳማይ ሚኒስትር እስራኤል ቤንያሚን ናታንያሁ በሰንበት በዛዕበተ ኩነታት አመልኪቶ አብዛሃቦ መግለጺ ኤርትራውያን ቀይሕ መስመር ጥሒሶም አለው ክብል ያአጠንቅቆ ነይሩ እቲ ቀዳማይ ሚኒስትር እቶም ኣብተን عبز تساتفو بقلطف مسقواق زد تقالله تررت السقومتات كن وسيلينا نحسب زلنا مبالون يذكر دقفت منقست عقبا حتى كم زي كولون ناتانياهو قليص لا ناتانياهو ابت مجلسيو قال بقالو سلامنتاي اتم نتسرعت كم زدقفو زقلصو يصقمونا ايرداننيو عقبا حتى كم زي كولون نصور يكبل ياتنقيقو تقدم منستر كاب قدمون نخلم طيحسوم زاتو كبل زقلصوم افريقاوያን ስደተኛታት ከጥርዝ ድሌት ከም ዘለዎ ከገልጽን ሕዮ ቅድሚ ሕጂን ዝገበረ ፈተነታቱን በውሳነ العلواي ቤት ፍርድ هاجر كم زفشله يذكر نود حورات هاجرات وكيله نغازيطنياتات بزعبا زياب تل ابيب زغاطمه غداي ايرتراويان مغلص زهابه ويليام سبيندلر تكال سدتنياتات ود حورات هاجرات كلهم وغنات نت غداي كغادو كاب زخص سغمتات كقطبو دحر محتات نقولهم ايرتراويان حتى تعقبا زصلو زخون يخون وسانه مساهغراو حق زصارر دحر مبال سبيندلر ام مغلص يقصيلو ابتا حنت كابتن ازيان ملكاويان هاجرات عالم تبايلا تقصر ايرترا زصنحه كونتات اي تغيرن سبات ناو ملاس دما دراماتيكاو سبعو سعبين كسعبي زخل بمبال اتنقيقو نسقصيلو اب اسرائيل زنبرو مبزحتهم حتى تعقبا سلامويانن حق زختلن يوم بعلت كلته مسكرم زغاطمه فصامه ازي زحزنيو ناكايدا كل محبرسب ايرترا اب اسرائيل زنصبارق ايكونن كبل ونت زاريبو بخال وغن بيت صحفت سبعو مسالات ود حورات هاجرات ابلات صتا اسرائيل ابلعتهم ابتغونص استساتفو ايرتراويان لعل عقن حيل متقامم نقيفو وهابت قال بيت صحفت سبعو مسالات ود حورات هاجرات رافينا شام دستانه ጋዜጠኛታት አብዛሃበቶ መግለጺ ሆስፒታላት በጥይት ዝተሃረሙ ሰባት ይመጽወን ከም ዘለው ሓበሬታ ያውጽ ኣለዋ ስለዚ ናይ በሐቅ ጥይት ኣብ ጥቕሚ ውዒል እዩ ዘለዓለ ቁጽር መጉዳእቲ ከየጋጥም ስጋት ኣለና መርመራታት ክካየድ ወሳኒ እዩ በሰበ ስልጣን ሓዊሱ ናይ ጽለ ዘረባታት ክውገድ ጻውዒት ኣቕሪብና ኣለና ስደተኛታት ናይ ዘይምምላስ ሕጊ ክኽበር ከም ዘለዎ ድማ ነጠልብ ኣለና በመባል ንጋዜጠኛታት መግለጺ ኣሂባ ኤምባሲ ኤርትራ ብእስራኤል ብወገኑ ኣብ ተልአቪቭ ተማልሶኒ ኣብ ዘውጽእ መግለጺ እቶም ተቃወምቲ ጎነጽ ስለዚ ጀመሩ ኣባላት ማሕበረኮም نفسهم ككلاخلو تجديدن بمبال ندقفتو ككلاخلي تسمعو بوليتيكاو ملكع نمهابون نمحبركم ايرتراويان باسرائيل يخون نمنقست ايرترا نمدوان زكاية زولنا معكنا زينا يخون قال سبل سلطان اسرائيل زي حلافنتاو مجلساتن تقنتاتن دوب كغبرو لي يدلك بلون اتي امباسا مجلس يتقيسيو نزيب قدام اب تل ابيب زغاط اما كونتات بزملك دما بوغن ايرترا اب علاو مربح حبريتا منستر زينا فايدا زي بلو كنتو شرح بزبلا رستي اب زوص مجلسي نتو غداي ايد ناي موساد مالت سلا اسرائيل አለው በመባል ከሲሶ እቲ መግለጺ ከምዚ ዝብልዮ ኣብዛ ሓለፈ ቅንያት ሃገራውን ባህላውን ምትእኻብ ኤርትራውያን ኣወጻኢ ንምዝራግ ነቲ መለለየ ኤርትራውያን ዝኾነ ስልጣን ውዳበ ሃገራውን መንነታውን ሓበን ዝማእገሩ ባህልን ክብርታትን ንምድዋን ብኡ ኣቢልካ ድማ ካልእ ፖለቲካዊ ዛዕባታት ንምስሳይ ኣብ ገለ ሃገራት ጎነፃውን ዓብ ክተባባዕ ተራእዮ እዚ እኩይ ተግባር እዚ ዘይጸዓድ መኸተ ህዝቢ ኤርትራ ዘሰናበዶም ዓበይቲ ትካላት ስለያ እንተላይ ሞሳድ መሳርዕ ህዝቢ ኤርትራ ንምዝራግ ብዕማኾ ሃሱሳት ዝህቅንዎ
ዘለው ፋይዳ ዘይብሉ ኮንቱ ሽርሕዮ ዘዝራቱ ኣብ ቀጻሊ ብዛዕባ ኤርትራውያን ስደተኛታት ዝውርሕ ሓሶታትን ኩሎም እንት ክፈልጦ ሓቀታት ዘነጽር ዝርዝር መብርሂታት ክስዕብ ብምባል ሎሚ 5 መስከረም 2023 ሚኒስትር ዜና መግለጺ ኣውጽዮ ከም ዝፍለጥ ሰብ መዚ ኤርትራ ኣብ 2021 ውን ኣውጽዮም ኣብ ዝነበረ መግለጺ ትካል ስለያ እስራኤል ሞሳድ ምስሊ ኤርትራ ንምስይጣን ኤርትራ ምስቶም ኣብ ማእከላይ ምብራቕ ዝንቀሳቐሱ ሓይልታት ሸበራ ምትእሳር ኣለዋ ዝብል ጸለመ ይዝርግሕ ነይሩ ክብሉ ከሲሶም መንባሮም ይዝከር ኣብቲ እዋን ከዓ መንግስቲ እስራኤል ብዛዕባቲ ኤርትራ ብዛዕባ ናይ ስለያ ትካሉ ዝኾነ ሞሳድ ኣውጽያቶ ዝነበረት መግለጺ መልሲ ኣይሃበን ሕጁን ብ5 መስከረም 2023 ብወገን ኤርትራ ሞሳድ ዝርከቦ መግለጺ ወፂ ዘሎ ኮይኑ ክሳብ ሕጂ ብወገን እስራኤል ዝተዋሃበ መልሲ የለን እዚ ከምዚ ኢሉ እንከሎ ግና ኤርትራ ምስ እስራኤል ምስጢራዊ ጸጥታዊ ዝምድናታት ኣለዋ ዝብል ጸብጸባት ክዝርጋሕ ዝተረኣየ ኮይኑ ብወገን ኤርትራ ድማ ካብ ሓቂ ዝረሓቐ ተባሂሉ ክንጸግ ተራእዩ ኣብዚ ሓለፈ ቀረባ መዓልታት ሓንቲ ኣብ ስዑድያ ዝመደበራ አልሓዳስ እትበሃል መደበር ቴሌቪዥን ኣውጽያቶ ኣብ ዝነበረት መግለጺ ኤርትራ ምስ እስራኤል ምስጢራዊ ጸጥታዊ ዝምድና ኣለዋ ክትብል ተራእያ ዝነበረት ኮይና ብወገን ኤርትራ ከዓ ናይ ምንጻግ መልሲ ተዋሂቡ ነይሩ ኣብቲ ብወገን ኤርትራ ዝወፀ መልሲ ኣብ ስዑድያ ዝመደበራ ቴሌቪዥን አልሓዳስ ኣብ ናይ ሎሚ ድሕሪ ቀትሪ ፈነውኣ አንጻር ኤርትራ ዝቐንዐ ዝተፈብረኸ ድራማ ኣጋዊሓ እዛ መደበር ቴሌቪዥን ፈላጣት እትብሎም እናጠቐሰት ሓቅነት እትዝርግሖ ሓበሬታ ንምርግጋጽ ቅንጣብ ጻዕሪ ከየካየደት ከምዚ ዓይነት ወንጀል ክስታት አንጻር ኤርትራ ከተቀርብ እዚ ናይ መጀመርታ ኣይኮነን ቴሌቪዥን አልሓዳስ ኣብ ናይ ሎሚ ፈነውኣ ምስ ትማለ ቀዳም ኣብ እስራኤል ዘጋጠመ ዘጉህ ፍጻመ ብምትእሳር ቅድሚ ሕጂ ዝፈሸለ ኣብ ኤርትራ ኣሎ ብዛዕባ ዝበሃል መደበራት እስራኤልን ምስጢራዊ ወተሃደራዊ ስምምዓትን ምስ እስራኤል ዝምልከት ዜናዊ ትንታነ ኣጋዊሓ ደጊሙ ክረጋገጽ ዘለዎ ግን ኤርትራ ምስ እስራኤል ምስጢራዊ ጸጥታዊ ዝምድና ኣይነበራን ይብላን ውን እስራኤል ኣብ ኤርትራ ምስጢራዊ መጸናንዕ መደበራት ኣይነበራን ይብላን ውን እዚ ጠቐመታት እዚ ገለ ሓይልታት ንኻልእ ኣጀንዳታቶም አንጻር ኤርትራ በተደጋጋሚ ከጋውሕዎ ጸኒሖም እዮም ብምባል ነቲ ኤርትራ ምስ እስራኤል ምስጢራዊ ጸጥታዊ ዝምድና ኣለዋ ዝብል መግለጺ ማዕከን ዜና አልሓዳስ ነጺጋቶ ነይራያ ሕጂ ከዓ ኤርትራ ከምቲ ኣቐዲሙ ዝተገልጸ ኣብቲ ፋይዳ ዘይብሉ ኮንቱ ሽርሑ ኢላ ነቲ ናይ ቀዳም ፍጻመ ኣመልኪታ ኣውጽያቶ ዘላ መግለጺ ነቲ ጉዳይ ከም ትካል ስለያ እስራኤል ሞሳድ ዝኣመሰሉ ዓበይቲ ትካላት ስለያ መሳርሒ ህዝቢ ኤርትራ ንምዝራግ ብዕማኹ ሃሳብ ዝህቅንዎ ዘለው ፋይዳ ዘይብሉ ኮንቱ ሽርሒ ኢላቶ ሰብ መዚ ኤርትራ ጠንቂ ፍልሰት ናይቶም ኣብ ዝተፈላለየ ሃገራት ዓለም ዝርከቡ በሽሓት ዝቑጸሩ ኤርትራውያን መንእሰያት ምዕራባውያን ትካላት ስለያየን ክብሉ ከም ጸኒሑ ይፍለጥ ብዙሓት ተጣበቕቲ ሰብኣዊ መሰላት ዝኾኑ ትካላት ግና መንእሰያት ኤርትራ ብሰንኪ ኣብቲ ሃገር ዘሎ ጉዱድን ገደብ ኣልቦን ሃገራዊ ኣገልግሎትን ምግሃዝ ሰብኣዊ መሰላትን ናጽነታትን ሃዲሞም ናብ ስደት ከም ዘምርሑ እዮም ዝገልጹ ኣብ እስራኤል ኣብዚ እዋን ኣስታት 18,000 ኤርትራውያን ሓተት ዕቑባ ከም ዘለዉ ዝግመት ኮይኑ መብዛሕትኦም ቅድሚ ነዊሕ ዓመታት ብዘይሕጋዊ መንገዲ ንሓውሲ ደሴት ሲናይ ግብጺ ብኽንደይ መከራ ሰጊሮም ናብቲ ሃገር ዝኣተው እዮም እዞም ስደተኛታት ካብ ኤርትራ ካብ ሓደጋ ማእሰርቲ ጉዱድን ገደብ ኣልቦን ሃገራዊ ኣገልግሎት ከም ዝሃደሙ እዮም ዝዛረቡ ነቲ ኣብ ኤርትራ ዘሎ መሪሕነት ዝድግፉ ኤርትራውያን ከም መግለጺ ናታንያሁ ከም ስደተኛታት ኣህጉራዊ ውሕስነት ዘድልዮም እኳ እንተዘይኮነ ሰበስልጣን እስራኤል ግና ክሳብ ሕጂ ኣብ መንጎ ሓተት ዕቑባ ኤርትራውያን ይኹን ካልኦት ኣፍሪቃውያን ብመንጽር ፖለቲካ ምትእሳሮም ዝኾነ ፍልልይ ክገብሩ ኣይጸንሑን ከም ዝከር ኣብዚ ዓመት እዚ ኣብ ኤውሮጳን ኣብ ሰሜን ኣሜሪካን ኣብ መንጎ ኤርትራውያን ተቃወምትን ደገፍትን ናብ ግጭት ዘምርሐ ተደጋጋሚ ፍጻመታት ኣጋጢሙ ነይሩ እዩ ኣብ ዝሓለፈ ወርሒ ኣብ ቶሮንቶ ካናዳ ዝካየድ ዝነበረ ናይ 3 መዓልታት ባህላዊ ፌስቲቫል ኤርትራ ደገፍትን ተቃወምትን ድሕሪ ምግጫዎም ተሰሪዙ እዩ ኣብታ ኣብ ተልኣቪቭ ምግጫው ዘጋጠመላ መዓልቲ ውን ኣብ ስዊዘርላንድን ኖርዌይን ውን በተመሳሳሊ ኣብ መንጎ ደገፍትን ተቃወምትን ናይቲ ኣብ ኤርትራ ዘሎ መሪሕነት ግጭት ኣጋጢሙ ነይሩ እዩ ይኹን እምበር ኣብ መንጎ ኤርትራውያን ደገፍትን ተቃወምትን ዝግበር ግጭት በዚ ኣብ ተልኣቪቭ እስራኤል ዘጋጠመ ኩነታት እዩ ናቓልቦ ማሕበረሰብ ዓለምን ውድብ ሕብረት ሃገራትን ብፍሉይ ይስሒቡ በትካላት እቲ ውድብ መግለጺ ክወሃበሉ ተራእዩ ዘሎ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም